ሰላም፣ ከመይ ትውዕሉ ዝኸበርኩም ተዓዘብትና? ፋርሱን ፈረቓን ኮይኑ ካብ ኣገልግሎት ቴሌቪዥን ኤርትራ ንሎሚ ቀዳም 6 ሰነ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። መሰናዶና ክሳብ ዝዛዘም ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ድማ ፍልም። ጸገም ዝስተ ማይ ነበርቲ ከተማ ናቕፋ ንምውሓስ ክካየድ ዝጸንሐ ጻዕሪ ዝምስገን ውጽኢት ተረኺብዎ። ኣብ ኣርባዕተ ንኡስ ዞባታት ደቡብ ንጽጉማት ሓገዝ ተዓዲሉ። ትካላት ጥዕና ንኡስ ዞባ ገልዓሎ ኣብ ክንክን ነፍሰ ጾራት ዓቢ ኣስተዋጽኦ ይገብራ ኣለዋ። ፕረዚደንት ብራዚል ሃገሩ ኣባልነታ ካብ ውድብ ጥዕና ዓለም ክትስሕብ ከም እትኽእል ኣጠንቂቖም። ፈረንሳ መራሒ ጨንፈር ኣልቃዒዳ ኣብ ሰሜን ኣፍሪቃ ከም ዝቐተለት ኣፍሊጣ። ኣሜሪካ ኣብ ህንጸት መስመር ጋዝ ሩስያ ኣብ ልዕሊ ዝነጥፋ ኩባንያታት ኤውሮጳ ተወሳኺ እገዳ ክተጽድቕ ከም እትኽእል ኣጠንቂቓ። ዝርዝር ዜና። ጸገም ዝስተ ማይ ነበርቲ ከተማ ናቕፋ ንምውሓስ ብምትሕብባር ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ሩባ ወግሬት ዝተሃንጸት ዲጋ እኹል ማይ ብምውህላላ ትሕተ ባይታዊ ትሕዝቶ ማይ ሃብቲሙ እቲ ጸገም ፍታሕ ረኺቡ። ኣመሓዳሪ ከተማ ናቕፋ ኣቶ ያዕቆብ እድሪስ ንኤሪና ኣብ ዝሃቦ ሓበሬታ፣ ነቲ ጸገም ንምፍታሕ ኣብ ዝተኻየደ ሓያል ጻዕሪ፣ ህዝቢ ብጋንታታት ተወዲቡ ንመዘርግሒ ሻምብቆታት ዘገልግል 8 ኪሎ ሜተር ጎዳጉዲ ብምኹዓትን ክልተ ባስካታት ብምስራሕን ዓቢ ኣስተዋጽኦ ከም ዝገበረ ገሊጹ። ነቲ ሽግር ነባሪ ፍታሕ ንምምጻእ ክስርሓ ካብ ዝተወጠና ክልተ ዲጋታት፣ እታ ሓንቲ ድሮ ክትዛዘም እንከላ፣ እታ ካልኣይቲ ድማ 35 ሚእታዊት ካብ ህንጻዊ ስርሓታ ከም እተዛዘመ ዝገለጸ ኣቶ ያዕቆብ፣ ህዝቢ በብከባቢኡ ጽሬቱ ዝተሓለወ ማይ ክሰቲ ከም ዝበቕዐ ብምጥቃስ፣ ናብ ሆስፒታል ናቕፋ፣ ትካላት ትምህርትን ካልኦት ትካላትን መስመር ናይ ምዝርጋሕ ዕማም ድማ ተጀሚሩ ከም ዘሎ ኣብሪሆም። እተን ዲጋታት ንዝነውሐ ግዜ ኣገልግሎት ክህባ ምእንቲ፣ ኣብ ልዕሊአን ሰፊሕ ናይ ምዕቃብ ማይን ሓመድን ስርሓት ከም እተኻየደ፣ ኣብ ወሰናስን ሩባ ወግሬት ድማ ጀራዲን ንምልማዕ ተበጋጊሱ ከም ዘሎ ወኪል ኤሪና ሓቢሮም። ነዚ ናይ ከተማ ናቕፋ ከም ኣብነት ብምውሳድ፣ ኣብ ምምሕዳር ከባቢ ዒላ ጸላምን በያንን ዲጋታት ይህነጻ ከም ዘለዋ ክፍለጥ ተኻኢሉ ኣሎ። ኣብ ዞባ ደቡብ ንኡስ ዞባታት ዓዲ ዃላ፣ ማይ ዓይኒ፣ ዓዲ ቀይሕን ጸሮናን ንጽጉማት ወገናት ዓይነታውን ገንዘባውን ሓገዝ ተዓዲሉ። ወከልቲ ኤሪና ሚልዮን ኣፈወርቅን ስራጅ ዓብደላን ዝለኣኽዎ ጸብጻብ ሳምሶም ሃይለ ከቕርቦ እዩ። ኣብ ንኡስ ዞባ ዓዲ ዃላ ሰብ ጸጋ ዓዲ በጊዖ ዘዋጽእዎ 123,000 ናቕፋ ብምምሕዳር ንዝተለለዩ ጽጉማት ክመቓራሕ እንከሎ፣ ሃገራዊ ማሕበር ሓርበኛታት ስንኩላን ኲናት ድማ ንጽጉማት ኣባላቱ 19 ኩንታል መሸላን ካልእ ኣስቤዛን ከምኡውን 16,500 ናቕፋ ጥረ ገንዘብ ሂቡ። ኣብ ንኡስ ዞባ ማይ ዓይኒ ድማ ነበርቲ ምምሕዳር ከባቢ ሓድሽ ዓዲ ልዕሊ 74,000 ናቕፋን 3 ኩንታል እኽልን፣ ነበርቲ ምምሕዳራት ከባቢ ቀላይ በዓልቴትን ሰርዕን ድማ 17 ኩንታል እኽሊ ንጽጉማት ከዋጽኡ እንከለዉ፣ ሃገራዊ ማሕበር ሓርበኛታት ስንኩላን ኲናት ድማ ን15 ጽጉማት ኣባላቱ ንነፍሲ ወከፎም ዋጋ 1,500 ዓይነታዊ ደገፍን 500 ናቕፋን ዓዲሉ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ዃላ መምህር ዑቕባዝጊ ተኽለ ምስ በዓልቲ ቤቱ ንሸውዓተ ተኻረይቲ፣ መምህር ለተ ገብርኤል ምራጭ ንሽዱሽተ ተኻረይቲ፣ ስድራ ቤት ነፍስሄር ሃይለ ዘወልዲ ንሰለስተ ተኻረይቲ፣ ስድራ ቤት ነፍስሄር ኣርኣያ ተስፋ ማርያም ንሰለስተ ተኻረይቲ፣ መምህር ሰሎሙን ተስፋ ስላሴ ምስ በዓልቲ ቤቱ ንሰለስተ ተኻረይቲ፣ ኣቶ ብርሃነ ሃብተ ንሰለስተ ተኻረይቲ፣ ስድራ ቤት ዓንደ ጽብሃ ንሰለስተ ተኻረይቲ፣ ስሞም ክጥቀስ ዘይደለዩ ድማ ንኽልተ ናይ ትካልን መንበርን ተኻረይቲ ነናይ ክልተ ወርሒ ሕድገት ክራይ ገይሮም። ኣብ ከተማ ዓዲ ቀይሕ ድማ ኣቶ ዘውደይ መስገን ምስ በዓልቲ ቤቱ ንኽልተ ተኻረይቲ ናይ ሰለስተ ወርሒ፣ ንኻልኦት ክልተ ስድራ ድማ ናይ ክልተ ወርሒ፣ ኣቶ ዮናስ ገብረስላሰን ኣቶ ተኽለ ገብረስላሰን ንኣርባዕተ ተኻረይቲ፣ መምህር ስዩም ይመስገን ንሓደ ተኻራዪ፣ ኣቶ ኣንጎሶም ይመስገን ድማ ንሓደ ተኻራዪ ነናይ ክልተ ወርሒ ክራይ ገዛ ሓዲጎምሎም። ኣብ ሓውሲ ከተማ ጾሮና ከኣ ስድራ ቤት ነፍስሄር ኣባይ ሃይሉ ንሰለስተ ተኻረይቲ ናይ ክልተ ወርሒ፣ ስድራ ቤት ነፍስሄር ጆርጆ ተኪኤ ድማ ንሓደ ተኻራዪ ናይ ሓደ ወርሒ ካብ ክራይ ገዛ ናጻ ክብልዎም ከለዉ፣ ሰብ ጸጋ ሓውሲ ከተማ ጾሮና ንሸውዓተ ጽጉማት ንነፍሲ ወከፎም 500 ናቕፋ ለጊሶም። ማዕከን መኸተ ኮቪድ-19 ንምስሳን ኣስታት 600,000 ናቕፋን ልዕሊ 16,000 ዶላርን ከም እተወፈየ ካብ ሚኒስትሪ ጥዕና ዝተረኽበ ሓበሬታ ኣነጺሩ። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። በዚ መሰረት፣ ብሕታዊ ትካል ዛኤር 300,000 ናቕፋ፣ ሰራሕተኛታት ብሕታዊ ትካል ዛኤር 64,356 ናቕፋ፣ ኩባንያ ዕደና ኮሎሌ 46,570 ናቕፋ፣ ኩባንያ ዕደና ኣልፋ 3,000 ዶላር፣ ኩባንያ ዕደና ኣንድያሞ 3,000 ዶላር፣ ጀራዲን ከርከበት 70,186 ናቕፋ፣ ማሕበር ኣሕምልትን ፍረታትን ፎርቶ ሳዋ 50,000 ናቕፋ፣ ምምሕዳር ዞባ ጋሽ ባርካ 38,061 ናቕፋ፣ ሰራሕተኛታት ቤት ጽሕፈት ኤውሮጳዊ ሕብረት 29,000 ናቕፋ፣ ንኡስ ዞባ መጎሎ ድማ 18,618 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብተመሳሳሊ፣ ኤምባሲ ኤርትራ ኣብ ዋሽንግተን ዲሲ 10,000 ዶላር፣ ገደና ባርን ፋስት ፉድን 5,000 ናቕፋ፣ ዕዳጋ ለኻ ሸቃጦ ቀመምን ካልእን 5,000 ናቕፋ፣ ትካል መጥሓን እኽሊ ቀሺ ፍስሃየ ጸሃየ 5,000 ናቕፋ፣ ትካል ማቴኖላን ብሎኬትን ታረቀ ተኽለ 5,000 ናቕፋ፣ ትካል መጥሓን ሓየሎም ገብረዝጊ ጻዕዳ ክርስትያን 5,000 ናቕፋ፣ ትካል ዘመናዊ ስርሓት ኣሉሚንዩም፣ ዕንጸይትን ሓጺንን 5,000 ናቕፋ፣ ንኡስ ዞባ ሞልቂ 5,017 ናቕፋ፣ ባር ማይ መስኖ ድማ 3,000 ናቕፋ ወፍዮም። ብዘይካዚ፣ ጋራጅ ስድራ ቤት ነፍስሄር ኣለም ተኸስተ 3,000 ናቕፋ፣ ምምሕዳር ንኡስ ዞባ ኣቑርደት 2,454 ናቕፋ፣ ንኡስ ዞባ ጎኘ 2,325 ናቕፋ፣ ማሕበር ምትሕግጋዝ በዓለ ማርያም መቐርካ ንኡስ ዞባ ሰረጀቓ ተቐማጦ ኣስመራ፣ ባር ተስፋይ መለስን ማሕበር በዓለ እዝግሄር ተወለድቲ ትምዛእ መንደፈራን ነፍሲ ወከፎም 2,000 ናቕፋ፣ ማሕበር ገፈፍቲ ዓሳ ቸስኮ ባረንቱ፣ ትካል ምጽጋንን ምሻጥን ናውቲ ኤሌክትሪክን ድኳንን ኣስመሮም ታረቀ፣ ከምኡውን ትካል ኤሌክትሮኒክስን ስርሓት መጎጎን መኣዛ ሃብተ ማርያም ነፍሲ ወከፎም 1,500 ናቕፋ፣ ማሕበር ምትሕግጋዝ ቅዱስ ዮሃንስ መጥምቕ ቴድረር ተቐማጦ ኣስመራ 2,000 ናቕፋ፣ ድኳን ተስፋ ልደት ኣማረ፣ ስነ ጽባቐ ጸጉሪ ርእሲ ገብርኤላ ቤት መኻእ፣ መጥሓን በርበረ ዙፋን ዛይድ መደበር፣ ዩኒቨርሳል ኤሌክትሮኒክስ፣ ፈራሜንታ ዓብዱልሰላም መሓመድ ኣማን፣ ትካል ምርባሕ ናይ ጸባ ከብቲ ደቂ ዘርኡን ኬበል ካፈን ድማ ነፍሲ ወከፎም 1,000 ናቕፋ፣ ኣገልግሎት ማይ ደቀምሓረ 587 ናቕፋ፣ ከምኡውን ውልቀ ዜጋታት ኣስታት 8,000 ናቕፋን 200 ዶላርን ኣበርኪቶም። ኣብ ንኡስ ዞባ ገልዓሎ ዝርከባ ትካላት ጥዕና ኣብ ምዕቃብ ጥዕና ዜጋታት ብሓፈሻ ኣብ ክንክን ነፍሰ ጾራት ድማ ብፍላይ ዓቢ ኣስተዋጽኦ ይገብራ ኣለዋ። ሓላፊ ትካላት ጥዕና እቲ ንኡስ ዞባ ነርስ መሓሙድ ኣሕመድ ንኤሪና ኣብ ዝሃቦ ሓበሬታ፣ ጥዕና ኣዴታትን ዕሸላትን ንምውሓስ ዘካየድዎ ጽዑቕ ጎስጓሳት ኣብ ምብራኽ ንቕሓት ሕብረተሰብ ጽቡቕ ውጽኢት ከም እተረኽቦ ብምጥቃስ፣ ኣድማዕነት መደባት ክታበት ናይዚ መርኣያ ከም ዝኾነ ኣብሪሆም። ነርስ መሓሙድ ኣስዒቡ፣ ሸፈነ ናይቲ ኣብ 2019 ዝተኻየደ ወፍሪ ምዕዳል ቫይታሚን ኤ 100 ሚእታዊት፣ ናይ ክታበት ጸረ ሕማም ኣንቅጺ ድማ ኣስታት 93 ሚእታዊት ምንባሩ ከም ኣብነት ብምጥቃስ፣ ናብዚ ውጽኢት እዚ ዘብጽሐ ውህደት ብዝለዓለ ክስርሓሉ ኣዘኻኺሮም። ኣብ 2019 ኣብ ትካላት ጥዕና ናይ ዝተገላገላ ነብሰ ጾራት ብዝሒ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 3 ሚእታዊት ዕቤት ከም ዘርኣየ ጠቒሱ ድማ፣ ኣብዚ ለበዳ ኮሮና ቫይረስ ንምክልኻል ናይ ምንቅስቓስ ገደብ ተገይሩሉ ዘሎ እዋን፣ ነብሰ ጾራት እቲ ዘድሊ ናይ ጥንቃቐ ቅጥዕታት ኣማሊአን ጥዕነአን ክከታተላ ተላብዩ። ኣብ ንኡስ ዞባ ገልዓሎ ክልተ ማእከላት ጥዕናን ሰለስተ መደበራት ጥዕናን ኣለዋ። ዝስዕብ ሃገራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ብራዚል መጠን መልከፍቲ ኮሮና ቫይረስን ብሰንኩ ዝስዕብ ሞትን መመሊሱ ይንህር ምህላው ኣብ ዝቃልሓሉ ዘሎ፣ ፕረዚደንት ጄር ቦልሶናሮ ሃገሩ ኣባልነታ ካብ ውድብ ጥዕና ዓለም ክትስሕብ ከም እትኽእል ኣጠንቂቖም። ውድብ ጥዕና ዓለም ፖለቲካዊ ድፍኢት ከም ዘለዎ ዝኸሰሰ ፕረዚደንት ቦልሶናሮ፣ ኣብ ልዕሊ ብራዚል ዝኽተሎ ዘሎ ናይ ስነ ሓሳብ ኣድልዎ ምስ ዘየቋርጽ፣ ሃገሩ ኣባልነታ ካብቲ ውድብ ክትስሕብ ምዃና እዩ ብ5 ሰነ ኣብ ዝሃቦ ጋዜጣዊ መግለጺ ኣፍሊጡ። ፕረዚደንት ቦልሶናሮ ለበዳ ኮሮና ቫይረስ ንምቁጽጻር ጸኒዑ ዘሎ ናይ ምንቅስቓስን ማሕበረ ቁጠባዊ ንጥፈታትን እገዳታት ፈጢርዎ ንዘሎ ቁጠባዊ ተጽዕኖ ንምቅላል፣ ነቲ እገዳታት ናይ ምፍዃስ ስጉምቲ ክውሰድ እዩ ዝጽውዕ ዘሎ። ውድብ ጥዕና ዓለም ብኣንጻሩ፣ ለበዳ ከይተቖጻጸርካ ዝግበር ምፍዃስ ሳዕቤናቱ ከቢድ ስለ ዝኾነ፣ ሃገራት ደቡብ ኣሜሪካ ብሓፈሻ፣ ብራዚል ድማ ብቐንዱ፣ ነቲ እገዳታት መሊሳ ከተትርሮ ከም ዝግባእ እዩ ዘነጽር። ኣብ ብራዚል ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 30,000 ሓድሽ መልከፍቲ ደሚርካ፣ ጠቕላላ ብኮሮና ቫይረስ ዝተለኽፉ ልዕሊ 646,000 ከም ዝበጽሑ፣ ልዕሊ 35,000 ካብኦም ድማ ከም ከም ዝሞቱ ጸብጻባት ይጠቕሱ። ፕረዚደንት ኣሜሪካ ዶናልድ ትራምፕ ብ5 ሰነ ኣብ ዝሃቦ መግለጺ፣ ሃገሩ ኣንጻር ለበዳ ኮሮና ቫይረስ ክትክተሎ ንዝጸንሐት ስትራቴጂ ብምቕያር፣ ዘለዋ ጸጋታት ነቶም በቲ ቫይረስ ብቐዳምነት ክጥቅዑ ዝኽእሉ ከም እተውዕሎ እዩ ሓቢሩ። ብዘይካዚ ፕረዚደንት ትራምፕ ክፍላተ ሃገር ዜጋታት ኣብ ገዝኦም ክጸንሑ ኣውጺኤንኦ ንዘለዋ ናይ ምንቅስቓስ እገዳታት ከልዕልኦን ቁጠባ ንምብርባር ክሰርሓን ጸዊዑ ኣሎ። ብኻልእ ወገን፣ ምምሕዳር ክፍለ ሃገር ካሊፎርንያ ንጥፈታት ምቕራጽን ምዝርጋሕን ፊልምታት፣ ከምኡውን ፕሮፌሽናል ስፖርታዊ ውድድራት ኣብ ዕጹው ስታዲዩማት ብዘይተዓዘብቲ፣ ኣብያተ መዘክርን መካነ እንስሳትን ድማ ኣብ ቀረባ መጻኢ ዳግማይ ንጥፈታቱ ክጅምር ኣፍቂዳ ኣላ። ኣብ ቻይና ድማ ምምሕዳር ዞባ ቤጂን ኣንቢርዎ ንዝጸንሐ እገዳታት ብልዑል መጠን ብምፍዃስ፣ ኣብ ልዕሊ ካብ ከተማ ውሃንን ዞባ ሁበይን ዝመጹ ገያሾ ኣቕሚጥዎ ዝነበረ ናይ 14 መዓልታት ግድነታዊ ውሸባ ከም ዘልዓሎ ኣፍሊጡ ኣሎ። ብመሰረት ጸብጻባት ጥዕና ቻይና፣ ኣብ ዝሓለፈ 50 መዓልታት ኣብ ቤጂን ሓድሽ መልከፍቲ ኮሮና ቫይረስ ኣይተመዝገበን። ብደረጃ ዓለም፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 7 ሚልዮን ክብ ክብል እንከሎ፣ ቁጽሪ ዝሞቱ ድማ ኣስታት 400,000 በጺሑ ኣሎ። ፈረንሳ መራሒ ጨንፈር ሽበራዊ ሓይሊ ኣልቃዒዳ ኣብ ሰሜን ኣፍሪቃ ከም ዝቐተለት ኣፍሊጣ። ሚኒስትሪ ምክልኻል ፈረንሳ ብ5 ሰነ ኣብ ዘውጽኦ መግለጺ፣ እቲ ዓብዱልማልክ ዶሮቕደል ዝተባህለ ላዕለዋይ ኣዛዚ ኣብ ማሊ ተዋፊሩ ብዝርከብ ሰራዊት ፈረንሳ ብ3 ሰነ ከም እተቐትለ ሓቢሩ። በቲ ስርሒት ካልኦት ሓያሎ ሽበራውያን ከም እተቐትሉ ዘነጸረ ሚኒስትሪ ምክልኻል ፈረንሳ፣ እቲ ስርሒት ምስ ሰራዊት ማልን ካልኦት ናይ ጸጥታ መሻርኽትን ብምትሕብባር ከም እተፈጸመ ኣረዲኡ። ዛጊት ነዚ ብፈረንሳ ዝተዋህበ መግለጺ ብዝምልከት ኣልቃዒዳ ዘውጽኦ መግለጺ የለን። ኣልቃዒዳን ዳዕሽን ዝርከብዎም ሽበራውያን ሓይልታት ኣብ ዞባ ሳሕል ብዘካየድዎ ተኸታታሊ መጥቃዕትታት፣ እቲ ዞባ ሰላሙ ተዘሪጉ ኣደዳ ምትእትታው ግዳማውያን ሓይልታት ኮይኑ ከም ዘሎ ዘነጽሩ ጸብጻባት፣ ሃገራት እቲ ዞባ ዝኾና ማሊ፣ ኒጀር፣ ጫድ፣ ቡርኪና ፋሶን ማውሪታንያን ሓባራዊ ወተሃደራዊ ወፍሪ ኣበጊሰን እኳ እንተለዋ፣ ዛጊት ግን ዝጥቀስ ዓወት ክጎናጸፋ ከም ዘይከኣላ እዩ ዝሕበር። ምንቅስቓስ ሽበራውያን ሓይልታት ቀንዲ ጠንቂ ናይቲ ኣብ ዞባ ሳሕል ብሓፈሻ፣ ኣብ ማሊ ድማ ብፍላይ ተለዓዒሉ ዘሎ ዓሌታዊ ፍልልይ ዝጠንቁ መጥቃዕትታትን ምምዝባል ኣሽሓት በርጌስን ምዃኑ ይግለጽ። ካብቲ ዞባ ከይወጻእና፣ ዞባ ሳሕል ብሰንኪ ምንቅስቓስ ሽበራውያን ጉጅለታት ኣብ ዓውደ ውግእ ተቐይሩ ከም ዘሎ ነቲ ዞባ ብቐረባ ዝከታተሉ ተዓዘብቲ ይሕብሩ። ኣብቲ ዞባ ህልውና ሽበራውያን ጉጅለታት ኣልቃዒዳ፣ ዳዕሽ፣ ቦኮ ሓራምን ካልኦትን እናዓበየ ይመጽእ ከም ዘሎ ዝገልጹ እቶም ተዓዘብቲ፣ ንዕኦም ንምድምሳስ ዝካየድ ወተሃደራዊ ስርሒታት ከም ዝዛየደ የረድኡ። በዚ ድማ ኣብቲ ዞባ ብሓፈሻ፣ ማሊ፣ ኒጀርን ቡርኪና ፋሶን ድማ ብፍላይ ዳርጋ መዓልታዊ ዕጥቃዊ ግጭት ከም ዝካየድ ጸብጻባት ይጠቕሱ። ካብቲ ከባቢ ዝተኸስተ ጸጥታዊ ወጥሪ ንምህዳእ ተባሂሉ ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ኩነታት መመሊሱ የጋድዶ ከም ዘሎ እዩ ዝሕበር። ካብ 2012 ንደሓር ናብ ዞባ ምዕራብ ኣፍሪቃ፣ ብቐንዱ ድማ ናብ ማሊ ዝተላእከ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት፣ ነቲ ወጥሪ ካብ ምብኣስ ሓሊፉ ዘምጽኦ ፋይዳ ከም ዘየለ ይጥቀስ። ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ፣ ኣብዚ እዋን እዚ ብደረጃ ዓለም ዝለዓለ ጸጥታዊ ዘይምርግጋእ ካብ ዘለዎም ከባቢታት ኮይኑ ምህላው ተንተንቲ ይገልጹ። ኣሜሪካ ካብ ሩስያ ናብ ሃገራት ኤውሮጳ ባህርያዊ ጋዝ ንምዕዳል ኣብ ዝህነጽ ዘሎ መስመር ኣብ ልዕሊ ዝነጥፋ ዘለዋ ኩባንያታት ኤውሮጳ ተወሳኺ እገዳ ከተጽድቕ ከም እትኽእል ኣጠንቂቓ። እቲ መስመር ንጸጥታኣ ኣስጋኢ ምዃኑ እትሕብር ኣሜሪካ፣ ኣቐዲማ ኣብ ልዕሊ እተን ኩባንያታት ህንጻ እገዳ ከም ዘጽደቐት ጸብጻባት ይሕብሩ። ይኹን እምበር፣ ህንጸት እቲ መስመር ንምትዕንቓፍ ዝውሰድ ዘሎ ስጉምትታት ፖለቲካዊ ድፍኢት ከም ዘለዎ እትወቅስ ሩስያ፣ ንምዝዛሙ ብውልቃ ትሰርሕ ከም ዘላ ገሊጻ። እቲ ብኖርድ ስትሪም 2 ዝፍለጥ ንባሕሪ ባልቲክ ሰንጢቑ ዝሓልፍ መስመር፣ ሕጽረት ጋዝ ሓያሎ ሃገራት ኤውሮጳ ብሓፈሻ፣ ናይ ጀርመን ድማ ብፍላይ ከቃልል ከም ዝኽእል ይእመት። እንተኾነ ግን፣ ኣሜሪካ እቲ መስመር ንሃገራት ኤውሮጳ ብጉዳይ ሰደድ ባህርያዊ ጋዝ ጽግዕተኛታት ሩስያ ዝገብረን ምዃኑ ብምጥቃስ፣ መስርሕ ህንጸቱ ደው ክብል እያ ከተጠንቅቕ ጸኒሓ። ጀርመን እትርከበን ሃገራት ኤውሮጳ እቲ መስመር ክዛዘም ዘለወን ደገፍ ብምግላጽ፣ ንመጠንቀቕታ ኣሜሪካ ከም ዝነጸግኦ ይዝከር። ህንጸት መስመር ኖርድ ስትሪም 2 ካብ ኣሜሪካ ባህርያዊ ጋዝ ዝዕድጋ ዘለዋ ሃገራት ኤውሮጳ ዕዳገአን ናብ ሩስያ ክቕይራ ዕድል ክፈጥር ዝኽእል ብምዃኑ፣ ንኣሜሪካ ቁጠባዊ ክሳራታት ከም ዘስዕበላ ክኢላታት ይእምቱ። ብዘይካዚ፣ እቲ መስመር ሩስያ ኣብ ልዕሊ ካልኦት ሃገራት ኤውሮጳ ጽልዋኣ ክተዕቢ እወታዊ ተራ ከም ዝህልዎ እቶም ተንተንቲ ብተወሳኺ ይገልጹ። ኣስታት 160 ኪሎ ሜተር ዝንውሓቱ መስመር ኖርድ ስትሪም 2 ኣብ መፋርቕ 2020 ክዛዘም ትጽቢት እኳ እንተነበረ፣ ብሰንኪ እገዳ ኣሜሪካ ከም እተደናጎየ ይሕበር። ፕረዚደንት ሩስያ ቭላድሚር ፑቲን፣ እቲ መስመር ኣብ ቀዳማይ ርብዒ ዓመት 2021 ስርሑ ብወግዒ ክጅምር ከም ዝኽእል እዩ ዝእምት። ናይ መወዳእታ ዜና። ዒራቕን ኢራንን ኣብ ሰደድ ጸዓት ኤሌክትሪሲቲ ዘተኮረ ክልተኣዊ ስምምዕ ከቲመን። ብመሰረት እዚ ብ4 ሰነ ዝተበጽሐ ስምምዕ ኢራን ንዒራቕ ን2 ዓመት ዝቕጽል ሰደድ ጸዓት ክተውሕስ ምዃና ተፈሊጡ ኣሎ። እዚ ኣስታት 400 ሚልዮን ዶላር ዝበጽሕ ስምምዕ ኣብ መንጎ ክልቲአን ሃገራት ንዘሎ ቁጠባዊ ሽርክነት ዘደንፍዕ ምዃኑ ሚኒስተራት ጸዓት ናይተን ሃገራት ሓቢሮም። ብመሰረት ጸብጻባት ኣስታት 40 ሚእታዊት ቀረብ ኤሌክትሪሲቲ ዒራቕ ኣብ ሰደድ ኢራን ዝተመርኮሰ እዩ። እዚ ከምዚ ኢሉ እንከሎ ዒራቕ ኣብ ኢራን ትገብሮ ዘላ ቁጠባዊ ተመርኳስነት ክተቋርጾ ክትጽውዕ ዝጸንሐት ኣሜሪካ ነዚ ሓድሽ ስምምዕ ክትቃወሞ ከም እትኽእል ብኣግኡ ይእመት። ኣብ ልዕሊ ኢራን ተደጋጋሚ እገዳታት ክተጽድቕ ዝጸንሐት ኣሜሪካ ምስታ ሃገር ንዝግበር ንግዳውን ቁጠባውን ንጥፈታት ክትቃወሞ ጸኒሓ እያ። ነሰዓት ዝተዳለወ ዜናዊ መሰናዶ ኣብ ተዛዚሙሎ። ብምክትታልኩም እናመስገንኩ ምስ ዝተረፉ መደባት ኤር ቲቪ ኣሓድገኩም። ብወገነይ ብሩህ መዓልቲ።